سلام كبرات تخاتلتي نحجاب استدالو وزيناتات اب صومال حيال زخونه متقعته من فصامو مريحنا تግራይ بزعبه معراب تግራይን زته سلامن زبلو اب تግራይ زلو كونتات املكيتو وصي زلو صبصباتن اب قرن افريقيا انصلالي زلو حدغا زملكات زتوهبه حبريتا اب ايرترا امباس روسيا زغبرو وعلان اب شودن زغاطم متقعتن كالن زتقالله كخونيو ابزا چانل دما ناي وتر تخاتلتن مخان سبسكرايب كتغبرون نتناي دول ملكت كتطوقن بخبر يعدمكم عطقات الشباب اب رئيس ختمه الصومال زخونت مقدشو اب زركب حد هوتيل بزفصمو متقعتي 10 سبات كم زموتو سب سلطان دحنه تهاجر غليصم اتم عطقات قدم ناب قصرته هوتيل اتيوم تخص مخفاتهم اب دغ كلت نتوكت كم زفنجرو بوليس افليتو اتم متقعتي تجميرو دحر قرب ساعات اب زلو غزي اتم عطقات اب العلوي دربي هوتيل حياه كم استحبون اتتصبصب يملكت فولي حيل بوليس اب هوتيل اعرفهم نزنبر بوزحات اغايشن سراحتنياتن كم زدحاني زغلل زلو حيلታት صيتا نمتقعتهم مدقس كفلتات عريدم زنبرو قبر شبراويان ناي متهدد اسراح سريحم يوم مبزحتهم زدحانو كون تخونو شومنت سلامويان سبات كم زتقتل غنا ترغاغيصلو كبل لعلوي بعد سلطان زخونه محمد عبد الكدير غليصو مسعودق قبر شبراو غجل الشباب ركب كم زلو زفلط مربح حبريتا اتم عطقات نابت هوتيل بحيلم اتيم بالممت تخص كم زخفت صبصيبو اتمتقعتي استفصم له هوتيل حياه سراحتنياتات منقس الصومال ببزح زراخبو بوتا كم زخونه يزغلص تشعات سبات غودات بصحيوم كابت هوتيل كم توزدو حلفي اغلغلوت امبولانس مقاديشو عبد الكدير عبد الرحمن نرويترس غاليصو امنكم منغست فدرالين كللو منغست تግራይን ንሰላም ዝነበረ መቀረብ እንደ حرفي ይخدل ابزل اوان بوغن منغست تግራይ ابزوص حبريتا معراب تግራይ ናጻ ከይወጸት ናብ ናይ ሰላም ዘተ አይና አቶን ዝብል ከም ዝኾነ ሓንቲ ብሉምበርግ ተባሃል ማዕከን ጽሒፋ እታ ማዕከን ኣብትን ዘሎ ኩነታት አመልኪታ ዘርጊሓቶ ዘላ ሓድስ ጸብጻብ ወሃቢት ቃል ቀደመ ሚኒስተር ኢትዮጵያ ዝኾነት ቢልያነ ስዩም ኣብ ርእሰ ከተማ አዲስ አበባ ንጋዜጠኛታት ኣብ ዝሃበቶ መግለጺ ሓደ ኮሚቴ መንግስቲ ኣመንጎ ክልቲኦም ወገናት ነባር ፍታሕ ንምሕንጻጽ ዝዓለመ ናይ ሰላም ዝርብ ሓሳብ ከም ዘቕረበን نسو دما بزي قدم خونت ككايد الله وكتبلن كلا نتግራይ ዝውሃብ አገልግሎት ክምለስ ዝኽእል ዘደለ ናይ ጸጥታን መምሕዳርን ምድላዋት ምስተገብረ ጥራሒ ይኽአይላ እዛ ማዕከን በወገን ትግራይ ወፂ ኣለ ኢላ ዘርጊሓታ ዘላ ጽሑፍ ከኣ መሪሕነት ትግራይ ምዕራብ ትግራይ ዳግመ ኣብ ትሕቲ ቁጽሮ ከኣተወት ናብ ናይ ሰላም ዝርብ ከም ዘይኣቱ ከም ዝገለጸን ጌታቸው ረዳ ድማ እቲ ዘተኸካየድ እንድሕር ኮይኑ መጀመርያ መሰረታዊ አገልግሎታት መጀመር ክቅድሙ ኣሎ ከም ዝበለ ገሊጻ እዚ ከምዚ ኢለን ኮሎ ድማ ዳይሬክተር ጀነራል ወደብ ጥዕና ዓለም ዶክተር ቴድሮስ አድሓኖም ኣብዚ ሓለፈ ቀረበ መዓልታት ነቲ ኣብ ትግራይ ዘሎ ኩነታት ኣብ ዓለም እቲ ዝኸፈ ኢሉ ድሕር ምግላጽ ብዓለም ደረጃ እቲ ዝድለ ኣቓልቦ ዘይወሃቦ ዘሎ ኸኣ ብሰንኪ ሕብሪ ቆርበቶምዩ ዓሌትነት ምናልባት ተራ ክህልዎ ይኽእል ዝበለ ኮይኑ ነዚ ብዝምልከት ድማ ብደረጃ ሚኒስተር ሚኒስትሪ ርክባት ኢትዮጵያ ትሰርሕ ሰላማዊት ካሳ መልሲ ሂባ ከም ዘላ ብሉምበርግ ገሊጻ እታ ናይ ፌደራል መንግስቲ ሚኒስተር ኣብቲ ንዶክተር ቴድሮስ ዝሃበቶ መልሲ እቲ ቴድሮስ ዝሃቦ ርእይቶ ብሕወሓትን ዝተኸፍሉ ሎቢስትን ኣብ ዝካየድ ዝተወደበ ናይ ፕሮፓጋንዳ ወፍሪ ዝምዝገብ ኮይኑ ካብ መንግስቲ ዘተ ሰላም ዳግማይ ክጅምር ዝወሰዶ ውሳነ ኣቓልቦ ንምስሓቢ ዝግበር ዘሎ ክትብል መሊሳ ካልእ ምስ ናይ ትግራይ ኩነታት ብዝተሓዝ ድማ ጉጅለታት ረድኤት ብሰንኪ ዘይእኹል ቀረብ ነዳዲ ረድኤት ናብ ህዝቢ ንምብጻሕ ኣብ ዝቃለሰሉ ዘለዉ እዋን እትን ኣስታት 2 ዓመት ዝጸንሐ ግጭት ዳርጋ ፍርቂ ህዝቢ ክልል ትግራይ ኣብ ከቢድ ሕጽረት መግቢ እቲዎ ከም ዘሎ ፕሮግራም መግቢ ዓለም ኣብ ዘውጽኦ ጸብጻብ ሓቢሩ ብመሰረት እቲ ተዘርጊሑ ዘሎ ጸብጻብ ካብ ዘእዋን ኣብ ትግራይ ፍርቂ ካብ ነፍሲ ጾራትን ዘጥቦ ደቂ ኣንስትዮን ከምኡውን ሓደ ሲሶ تحت 5 ዓመት ዝዕድሚኦም ህፃናት ሕጽረት መግቢ ከም ዘለዎም እዚ ኸኣ ናብ ምድኻምን ሞት ኣዴታትን ከም ዘምርሕ እቲ ጸብጻብ ገሊጹ ውድብ ሕብራት ሃገራት ከም ዝሓበሮ ካብ ወርሒ ሚያዝያ ጀሚሩ ክሳብ ሕጂ ናብ ትግራይ 1,750,000 ሊትሮ ነዳዲ ከም ዝኣተወ እዚ ኸኣ ካብቲ ትክልል ዝደልዮ ትሕቲ 20 ሚእታዊ ጥራይ ከም ዝኾነ ክገልጽ እንከሎ ከም ሳዕቢኑ ድማ ኣብ ርሑቕ ከባቢታት ዝርከብ ህዝቢ ብሰንኪ ዋሕዲ ነዳዲ እቲ ዘሎ ሰብኣዊ ረድኤት ክበጽሖ ከም ዘይከኣለ ገሊጹ ኣብዚ እዋን ከኣ ብሰንኪ እቲ ውድብ ሕብራት ሃገራት ዘይእውጅ ዕፅዋ ዝበሎ ኣብ ልዕሊ ትክልል ዘሎ ዕፅዋ ኣብ ትክልል ብዝሕ ተጸባይ ረድኤት ዝኾነ ህዝቢ ናብ 89 ሚእታዊ ደይቡ ከም ዘሎ ተገሊጹ ውድብ ሕብራት ሃገራት ኣብ ዘውጽአ መግለጺ ኣብ ቀርኒ ኣፍሪቃ ኣስታት 22 ሚልዮን ሰባት ሓደጋ ጢሜት አንጸላልዮም ከም ዝርከባ ኣፍሊጡ እዚ ምስ ዝሓለፈ ዓመት ዝነበረ ቁጽርን ክነጻጽር ናይ 9 ሚልዮን ወሰኽ ኣርየሎ ነተኸታታሊ 4 ወቕቲ ዝናብ ብዘይምዝናቡ ምኽንያት ኣብ ኬንያ ኢትዮጵያን ሶማልያን ዝርከቡ ኣስታት 22 ሚልዮን ሰባት ናብ ድርክኺት ጢሜት ከም ዘእተዎም ፕሮግራም መግቢ ዓለም ገሊጹ ልዕሊ 1 ሚልዮን ሰባት ድማ መግብን ማይን ክደልዩ ካብ መረበቶም ከም ዝተመዛበሉ እውን ተገሊጹሎ ውድብ ጥዕና ዓለም ብወገኑ ኣብቲ ዞባ ኣስካሕካሒ
ዝዓጸወ ቅድሚ ምኽሳቱ ማሕበረሰብ ዓለም ተግባራዊ ስራሕ ክዓምም ኣለዎ ኢሉ ኣሎ። ነቲ ስግኣት ንምቕንጣጥ ተባሂሉ ኣብ ዝሓለፈ ወርሒ ጥሪ ተሓቲቱ ዝነበረ መጠን ባጀት ብሰንኪ ኣብ ዩክሬን ዝካየድ ዘሎ ኩናት ክሰምር ኣይከኣለን። እዚ ከምዚ ኢሉ እንከሎ ድማ ፕሮግራም ምግቢ ዓለም ናብ ኢትዮጵያ ዘካይዱ ዘሎ ንጥፈታት ቀረብ ሰብኣዊ ሓገዛት ዝውዕል 30,000 ቶን ስርናይ ካብ ዩክሬን ከም ዝዓደገን ኣብ ዝቕጽል ሰሙን ኣብ ወደብ ጅቡቲ ከም ዝበጽሕን ኣፍሊጡ። ኣብ ኢትዮጵያ ወሃቢት ቃል ፕሮግራም ምግቢ ዓለም ክሌር ነቪላ ኣብ ዝሃቦቶ ሓበሬታ እቲ ካብ ዩክሬን ዝተዓደገ ስርናይ ብሰንኪ ኩናትን ድርቅን ንሕጽረት ምግቢ ዝተቃልዑ ብሚልዮናት ዝቑጸሩ ሰባት ንምሕጋዝ ከም ዘኽእል ተዛሪባ። እቲ ረድኤት ናብ ክልላት ትግራይ፣ ዓፋርን ኣምሓራን ብሰንኪ ኩናት ዝተሃስዩ 3.4 ሚልዮን ናይ ምግቢ ሓገዝ ዘድልዮም ሰባት ከም ዝዕደል እታ ወሃቢት ቃል ወሲኻ ገሊጻ። ኣብ ክልል ሶማል ኣብ ምብራቃዊ ወገን ብሰንኪ ተኸታታሊ ዘቋረጸ ዝናብ ብድርቂ ዝተሃስዩ 2.4 ሚልዮን ሰባት ሓገዝ ክግበረሎም ትጽቢት ይግበር። ኣብ ኣስመራ ዝርከብ ኤምባሲ ሃገር ሩስያ ትማሊ ዕለት 19 ነሓሴ ኣብ ኣስመራ ንናይ ኤርትራ ጋዜጠኛታት ኣብ ሚኒስትሪ ዜና ኤርትራ ብዛዕባ ሩስያ ፍሉይ ወተሃደራዊ ስርሒት እትብሎ ኩናት ዩክሬን ኣመልኪቱ መግለጺ ሂቡ። ነቲ ናይ ሩስያ ኤምባሲ ዝመርሕ ኣምባሳደር ሞዝጎ ኸኣ ኣብቲ ጋዜጣዊ ዋዕላ ሓበሬታ ዝሃበ ወገን ናይ ሩስያ እዩ ነይሩ። መሰረት በቲ ኤምባሲ ናይ ሩስያ ተዘርጊሑ ዘሎ ሓበሬታ ኸኣ ንተዓዘብቲ ብዛዕባ ምኽንያታትን ዕላማታትን ናይቲ ስርሒት ዝበሎ ኩናት ብዛዕባ ህልው ኩነታት ኣብ ቀድመ ግንባር ብምዕራባውያን ዝተነፍሐ ጸገም ላው ምግቢ ዝበሎ ሳዕቤናት እገዳ ኣብ ልዕሊ ሩስያ ከምኡውን ኣብ ዓለማዊ ቆጠባ ሓበሬታ ተዋሂብዎም ኢሉ። ብተወሳኺ እቲ ኤምባሲ ሩስያ ኣብ ኣስመራ ኣብነታት ናይቲ ሩስያ ኣብ ዶንባስን ኣብ ሓራ ዘውጻተን ዝበለተን ግዝኣታት ዩክሬን እትገብሮ ዘላ ሰብኣዊ ስራሓት ብዝርዝር ከም ዘቕረበን ብዛዕባ እቲ ዩክሬን ካብ 2014 ክሳብ 2022 ጌራቶያ ዝበለ ገበናት ዘርኢ ቪድዮታት ድማ ንናይ ኤርትራ ኣባላት ሜድያ ከም ዘርአየ እቲ ኤምባሲ ገሊጹ ኣሎ። ኣብ ሽወደን ኣብ ከተማ ማልሞ ዝርከብ ማእከል ዕዳጋ ብዝተፈጸመ ተኽሲ ሓደ ሰብኣይ ከም ዝሞተ ሓንቲ ጓል ኣንስተይቲ ድማ ናብ ሆስፒታል ከም ዝተወስደት ፖሊስ ሓቢሩ። ኣብ ደቡባዊት ከተማ ማልሞ ኣብ ዝርከብ ዕዳጋ ኤምፖርያ ዝነበሩ ሰባት ኣስታት 20 ተኽሲ ክትኮስ ምስ ሰምዑ ብስምባደ ከም ዝሃደሙን ዕግርግር ከም ዝተፈጥረን ሽወደናዊ ማዕከን ቲቪ 4 ሓቢራ። ፖሊስ ድሕሪ እቲ ተኽሲ ንሓደ መንእሰይ ኣብ ትሕቲ ቀይዲ ክእቱ እንከሎ እቲ ተኽሲ ከዓ ምስ ናይ ገበን ጉጅለታት ዝተኣሳሰረ ምዃኑ ተሓቢሩ ኣሎ። ሽወደን ኣብ ዝመጽእ ወርሒ ሓፈሻዊ ምርጫ ንምክያድ ኣብ እትዳለወሉ ዘላ እዋን እዚ መጥቃዕታ ኣጋጢሙ ዘሎ ኮይኑ ኣብቲ ምርጫ ከዓ ብጉጅለታት ገበን ዝፍጸም ገበናት ስክፍተታት መረጽቲ ከም ዝኾነ እዩ ዝግለጽ። ሽወደን ክሳብ ሕጂ ሓንቲ ካብተን ዝለዓለ መጠን ቅትለት ብረት ኣብ ኤውሮጳ ካብ ዘለወን ሃገራት እያ። ኣብ ዝሓለፈ ዓመት ኣብ ዝተዘርግሐ ወግዓዊ ጸብጻብ መንግስቲ ሽወደን ከም ዘመልክቶ ኣብ ሽወደን ካብ ነፍሲ ወከፍ ሚልዮን ነበርቲ 4 ዓመታዊ ብጢት ይሞቱ። ኣብ ኤውሮጳ ብማእከላይ ገምጋም ካብ ሚልዮን ነበርቲ 1.6 ሰባት እዮም ብጢት ዝሞቱ። ኣብዚ ዓመት እዚ ካብ ቀንዲ ከተማታት እቲ ሃገር ወጻኢ እውን ተኽሲ ተዘርጊሑ ኣሎ። እቲ ምኽንያት ጉጅለታት ገበን ኮይኖም ፖሊስ ከዓ ነዚ ንምብዳህ ሓያል ጻዕሪ ይገብር ምህላው እዩ ዝግለጽ። ድኹም ምትሕንፋት ስደተኛታት ኣብ መንጎ ሃብታማትን ድኻታትን ዝሰፍሕ ዘሎ ክፍተት ከምኡውን ምውሳኽ ኣጠቓቕማ ሓሽሽ ፖሊስ ሱር ጠንቂ ናይቲ ገበናት እዮም ዝብሉ። ኣብ መጀመርታ ናይዚ ዓመት እውን ቀዳሚት ሚኒስተር ሽወደን ማግደሌና ኣንደርሶን ዋሕዲ ውህደት ስደተኛታት ጉጅለታት ገበን ከም ዘብዝሕያ ገሊጻ ነይራ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።